ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እምበኣር ሎማዓንቲ ካብ ቃል ኣምላኽ እንሪኦ ሓቀኛ ለውጢ ብንስሓ ይጅምር ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እግዚኣብሔር በዚ ቃል እዚ ንቤተ ክርስቲያን ዝኸውን፣ ንኹሉ ኣማኒ ዝኸውን መልእኽቲ ኣለዎ እሞ ተጠንቂቕና ንስማዕ። እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣምላኽ፣ ብጎይታናን ብመድሓኒናን ብየሱስ ክርስቶስ ስም፣ እቲ ህያውን ዘለዓለማውን ቅዱስ ቃልካ ካብ ኣርያም ካብ ሰማያት ብመንፈስ ቅዱስ ከም ዝግባእ ምዝራብ ክንክእል፣ ሰማዒ ድማ ብትኽክል ክሰምዕ ረድኤትካ ንጽበ ኣለና እሞ ብቅዱስ መንፈስካ ክትምህረና ንልምን። ብዛዕባ ንስሓ ኣብ ህይወት ሰብ ዘምጽኦ ለውጢ ብትኽክል ምርዳእ ክንክእል መብራህትኻ ምስ ነፍሲ ወከፍና ይኹን። ኣብዚ ሕውስዋስ እምነት ድማ ኣይምዉቕ ኣይዝሑል ህይወት ኮይኑ ሰብ ዝመላለሰሉ ዘሎ እዋን ናብ ቃልካ ናብቲ መሰረት ክትመልሰና ንጽሊ ኣለና። ካብ ዘለኣለም ንዘለኣለም እቲ ቅዱስ ቃልካ፣ እቲ ቅዱስ ስምካ፣ እቲ ቅዱስ መንፈስካ ልዕል ዝበለ ኮይኑ ክርከብ ንጽሊ። ስለ ሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ብየሱስ ክርስቶስ ስም ኣሜን። ኣብዚ ዘመን እዚ ገለገለ ሰበኽቲ ኣለዉ፣ ንስሓ ኣየድልን እዩ ዝብሉ፣ ኣዝዮም ስሑታት። ገለ ኣመንቲ ድማ ብዘይ ንስሓ ኣሚነ እየ ኢሎም ናብ ቤት ኣምላኽ ተጸንበሩ። ሕውስዋስ ህይወት ዘለዎም ድማ ኣይተሳእኑን። ስለዚ ክልቲኦም ጉጉያት እዮም። እቶም ንስሓ ኣየድልን ዝብሉ ኣገልገልትን ሰበኽትን ጉጉያት እዮም። እቶም ብዘይ ንስሓ ናብ ቤት ኣምላኽ ዝኣተዉ ድማ ጉጉያት እዮም። ሓቀኛ ለውጢ ግና ብንስሓ እዩ ዝጅምር። ንስሓ ክንብል ከለና እንታይ ማለት እዩ? ኣምላኽ እዩ ሰብ ካብ ሓጢኣት ክምለስ፣ ኣምላኽ ካብ ሰብ ጽበዮ፣ ኣንጻር ሓጢኣት፣ ካብ ሓጢኣት ዝመልሶ፣ ሓጢኣት ዘፍልጦ ሕጊ ዝሰረተ፣ ዝኣወጀ፣ ንባሮቱ ዝለኣኸ እሞ ነቲ ሕጋጋት ትእዛዛት ዝሃበ እግዚኣብሔር፣ ነቲ ንሱ ዝሃቦ ሕጊ ከነፍርስ ከለና፣ ነቲ ወሃቢ ሕጊ ንኣምላኽ ንብድል ኣለና ማለት እዩ፣ ንደፍር ኣለና ማለት እዩ። ስለዚ ንስሓ ማለት ንኣምላኽ ነቲ ዝበደልናዮ በዲለ ኢልካ ብጣዕሳ፣ ብጓሂ፣ ብሓዘን ርእስኻ ብምውራድ ምምጻእ ማለት እዩ። ስለዚ ሓጢኣት ክገብር ከሎ ሰብ ንእግዚኣብሔር ነቲ ወሃብ ሕጊ እዩ ዝብድል እሞ፣ ቀዳማይ ምፍራስ ሕጊ ሓጢኣት እዩ። ሓጢኣት ድማ እንታይ እዩ? ንኣምላኽ ምውራድ። ካልኣይ ንኣምላኽ ምብዳል። ሳልሳይ ንኣምላኽ ምንዓቕ። ራብዓይ ንኣምላኽ ምውራድ ስለ ዝኾነ፣ ካብቲ ብፍቓድካ ክትመላለሶ፣ ብመንገዲ ርእስኻ ክትከዶ ጽናሕካ፣ ብብርሃን ወንጌል መንገድኻ ጥዑይ ከም ዘይኮነ ምስ ተነገርካ፣ እቲ ብርሃን ወንጌል ነቲ ጸልማት ኣካይዳኻ ምስ ኣብርሆ፣ ሓሳብካ ምስ ቃል ኣሰማሚዕካ፣ ብሓሳብካ ፍጹም ኣካይዳኻ ክትልውጥ ወሲንካ፣ ምስቲ ቅዱስ ኣምላኽ ክትሰማማዕ ብንስሓ ናብ ኣምላኽ ትመጽእ ማለት እዩ። እቲ ብርሃን ወንጌል ኣብ ጸልማት ከም ዘለኻ፣ ግብርኻ ግብሪ ጸልማት ከም ዝኾነ ይነግረካ። ስለምንታይ ብርሃን ወንጌል ኢልዎ? ወንጌል ጥራይ ዘይብሎ? ብስራት ማለት እዩ ወንጌል እሞ ብብርሃን እዩ ነቲ መንገድኻ ዝጋልሆ፣ የቃልዓካ ብርሃን ወንጌል። ኣብ ወንጌል ዮሃንስ ምዕራፍ 3 ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እሞ ካብ ብርሃን ጸልማት ፈተው። እቲ ብኣምላኽ ተገብረ ግና ንሱ ሓቀኛ እዩ እሞ ግብሩ ምእንቲ ክግለጽ በቲ ብርሃን ስለ ዝተቓልዐ መንገዱ ስለ ዝረኣየ ብንስሓ ናብ ኣምላኽ ይምለስ። ብርሃን እምበኣር ቅድም ብወንጌል ናባና ምስ መጸ ብድሕሪኡ ንስሓ። እግዚኣብሔር ብርሃን እዩ፣ ወንጌሉ ብርሃን እዩ፣ ቃሉ ብርሃን እዩ። ኣካይዳናን መንገድናን ግና ኩሉ መንገዲ ጸልማትን ድፍረት ኣምላኽን እዩ እሞ ብንስሓ ብጓሂ ናብ ኣምላኽ ንምለስ። እምበኣር ንስሓ ማለት ናብቲ ሕጊ ብምፍራስ ዝበደልናዮ ኣምላኽ ተመሊስና ጓሂና ጣዕሳና ምግላጽ ማለት እዩ። እምበኣር ኣብ ያዕቆብ ምዕራፍ 4 ብመንገዲ ርእስኹም እናተመላለስኩም ንዓለም እናፍቀርኩም እትኸድዎ ንሰይጣን ከኣ እትግዝእዎ ኩልኻትኩም ትሕት በሉ። ኣምላኽ ንትሑታት ጸጋ ይህቦም እሞ ንኣምላኽ ተገዝእዎ፣ ንዲያብሎስ ከኣ ተጻረርዎ፣ ንሱ ድማ ካባኻትኩም ክሃድም እዩ። ንኣምላኽ ቅረብዎ፣ ንሱ ድማ ክቐርበኩም እዩ። ኣቱም ሰብ ክልተ ልቢ ልብኹም ኣንጽሁ ኢሉ። ተሓጸቡ ንጽሁ ኢሉ። ብድሕሪኡ ግን ሰሓቆም ናብ ብኽያት፣ ሓጎስኩም ናብ ሓዘን ይለወጥ። ንሱ እዩ ንስሓ ማለት። እምበኣር ጓሂኻ፣ ጣዕሳኻ፣ ሓዘንካ ነቲ ዝበደልካዮ ኣምላኽ ክትገልጽ ከለኻ ንስሓ ይበሃል። ብድሕሪኡ ኑዛዜ ይመጽእ። እንታይ ማለት እዩ? ምስቲ ዝሰማዕካዮ ቃል፣ ምስቲ እግዚኣብሔር ተዛረበካ ብኣገልገልቱ ድዩ ብመንፈሱ፣ ምስቲ ቃል ተሰማሚዕካ፣ እወ ኣንጻር እዚ ኩሉ ተዛረብካዮ ቃል፣ ሕጊ፣ ትእዛዝ ከይደ ኣለኹ ኢልካ ሓደ ብሓደ ነቲ በደልካ ክትዝርዝሮ ከለኻ፣ ምስቲ ቃል ተሰማሚዕካ ክትእመን ከለኻ፣ ክትዝርዝሮ ከለኻ፣ ንሱ ኸዓ ምንዛዝ ወይ ኑዛዜ ይበሃል። እምበኣር ንስሓን ኑዛዜን። ሳልሳይ ምምላስ። ድሕሪ ንስሓን ምንዛዝን በቲ ክትከዶ ዝጸናሕካ መንገዲ ምቕጻል ዘይኮነስ ፈጺምካ ናብ ኣምላኽ ምምላስ እንተልይዎ እቲ ንስሓ ብቑዕ ግብሪ ኣለዎ ክትብል ትኽእል። ሰብ ተነሲሑ ተናዚዙ እንተዘይተመሊሱ፣ መንገዱ እንተዘይቀይሩ፣ ንስሕኡን ንዛዚኡን እኹል ኣይኮነን። ብዙሓት እዮም ዝንስሑ፣ ብዙሓት እዮም ዝናዘዙ፣ ዘይምለሱ ግና ብሓጢኣቶም ዝቕጽሉ ግና ብዙሓት እዮም። ንስሓ ኑዛዜ ፖሊስ ምስ ሓዘካ እውን እትገብሮ ጉዳይ እዩ። ግን ፖሊስ ስለ ዝሓዘካ ደኣ ትንሳሕ ትናዘዝ ትኸውን እምበር ፈጺምካ ኣካይዳኻ ክትልውጥሲ መጀመርያ ሳዕቤን ናይቲ ሓጢኣትካ ኣጸቢቑ እተረዳእካ ክትከውን ኣለካ። ካልኣይ ንእግዚኣብሔር በዲልካ ድማ ወጋሕታ ከም ዘይብልካ ፈሊጥካ ብምምላስ ኢኻ እትልወጥ። እምበኣር ሓቀኛ ለውጢ ብንስሓ እዩ ዝጅምር። እግዚኣብሔር ኣቦን ወድን መንፈስ ቅዱስን እዩ እሞ እግዚኣብሔር ኣምላኽ እዩ እሞ ብንስሓ ናብ ኣምላኽ ትምለስ፣ ብየሱስ ከኣ ትኣምን እምበር ክርስትና ብምእማን ኣይጅምርን እዩ። ተጠንቂቁም ስምዑኒ። ክርስትና ብምእማን ኣይጅምርን እዩ፣ ብንስሓ እዩ ዝጅምር። በዚ ምኽንያት እዚኡ የሱስ ተቐቢለ ኢሎም ካብቲ ዝቐደመ ሓጢኣቶም ዘይተነስሑ ኣብ ህይወቶም ለውጢ ዘይብሎም ኮይኖም ዝተርፉ። እንታይ ማለት እዩ? ንኣምላኽ ምብዳል፣ ንኣምላኽ ምድፋር፣ ንኣምላኽ ምንዓቕ፣ ንኣምላኽ ምውራድ ካብ ኮነ ሓጢኣት ብንስሓ ኢኻ ትጅምር። ስለዚ ኣብ ግብሪ ሃዋርያት ምዕራፍ 20 ፍቕዲ 20 ጽቡቕ ገይሩ ኣብርሂዎ ኣሎ ሃዋርያ ጳውሎስ። እንታይ ድዩ ኢሉ? እንታይ ኢሉ? ግብሪ ሃዋርያት ምዕራፍ 20 ፍቕዲ 20፣ ብንስሓ ናብ ኣምላኽ ክምለሱ ብየሱስ ክርስቶስ ከኣ ክኣምኑ ይብል። እምበኣር ብንስሓ ናብ መን ኢና ንምለስ? ናብቲ ወሃብ ሕጊ፣ ናብቲ ብርሃን፣ ናብቲ ቅዱስ። ምኽንያቱ ሕጊ፣ ትእዛዝ፣ መለክዒ ቅድስና እዩ። ንሱ ኣብኡ ሓጢኣት፣ ጸልማት የልቦን። እምበኣር እዚ ካብ ፈለጥና ብንስሓ ናብ ኣምላኽ ክንምለስ፣ ድሓርከ ብየሱስ ክንኣምን። ቁጽሪ 20፣ 21፣ ግብሪ ሃዋርያት 20፣ ንኣይሁድን ንጽርኣውያንን፣ ነቶም ብኣብርሃም እምነት ደቂ ኣብርሃም ዝኣምኑ፣ ኣምላኽ ኣለና ዝብሉ ጥዑያት፣ ንሳቶም እውን ብንስሓ ናብ ኣምላኽ ክምለሱ፣ ነቶም ጽርኣውያን ካብ ኣምላኽ ወጻኢ ዝነብሩ ዝነበሩ ኣህዛብ ብንስሓ ናብ ኣምላኽ ክምለሱ፣ ብጎይታና የሱስ ክርስቶስ ከኣ ክኣምኑ እናመስከርኩ እዩ ዝብል። ብንስሓ ኢኻ ናብ ኣምላኽ ትምለስ። ኣምላኽ እዩ ንወዱ ዝህበካ። ሕድገት ሓጢኣት ብደሙ ክትሕጸብ ዝእዝዝሲ እቲ ብምሉእ ልብኻ እተመለስካዮ እግዚኣብሄር እምበር፣ ብኸምኡ ሕድገት ሓጢኣት የለን። እምበኣር ኣብ መጽሓፍ ቅዱስ ብምሉኡ ክንሪኦ ከለና፣ ብንስሓ ናብ ኣምላኽ ብምእማን ከኣ ኣብ የሱስ ክርስቶስ እዩ ምድሓን ዝርከብ። ናይ ዘመንዚ ውድቀት ግና ከይተነስሑ ዝኣመኑ፣ ናብ ሕብረት ዝተጸንበሩ፣ ቁጽሪ ዘይብሎም ስለ ዝኾኑ፣ ኣብ ክልተ እግሮም ዝሕንክሱ፣ ኣብ ፍጥረት ክንርኢ ከለናስ ኣብ ምድሪ ዝነብሩ ኣለዉ፣ ኣብ ባሕሪ ዝነብሩ ኣለዉ፣ ኣብ ምድርን ኣብ ባሕርን ከኣ ዝነብሩ ኣለዉ። ዓሳ ምስ ገፈፍካዮ ይመውት። እምበኣር ከም ዓሳ ተመሲሉ ዘሎ ክርስትያን ካብታ ናይ ሓጢኣት ዓለም ምስ ወፀ ህይወቱ ብኣምላኽ ክነብር፣ ንዓለም ሞይቱ ማለት እዩ። እቲ ዓሳ ካብ ባሕሪ ከም ዝመውት ክነብር ተደኣ ኮይኑ ብኻልእ ህይወት እዩ ዝነብር። ልክዕ ድማ ከም ዓሳታት ተገፊፍና መጺና እንተ ደኣ ኮይንና ኣምላኽ ህይወትና። ገሊኦም ግና ኣለዉ ኣብ ምድሪ ኸኣ ዝነብሩ። ኣብ ምድሪ ዝነብሩ ድማ ሸኾንኦም ተጨንድሑ መጉስዕ ዝመልሱ ጥራዮም እግዚኣብሔር ዝቕበሎም፣ ንሱ ድማ ካብ ዓለም ዝወፁ ንቓል ኣምላኽ ኣብ ልቦም ተቐቢሎም ክትግብርዎ ፍቓዶም ዝህቡ። እቶም ሳልሳይ ግና ሓንሳእ ኣብ ባሕሪ ሓንሳእ ኣብ ምድሪ ዝመላለሱ፣ ከም እኒ ሓርገጽ ከም እኒ እንቁርዖብ ኮይኖም ዝመላለሱ ኮይኖም ኣብ ቤት ኣምላኽ ብዘይ ንስሓ ዝኣተዉ ብዙሓት እዮም። ኣይምዉቕ ኣይዝሑል። እምበኣር ቤት ኣምላኽ ሎሚ ብዙሓት ዘይተለወጡ ግን ከም ኣመንቲ ኮይኖም ርእሶም ዘቕርቡ ዝመልአት ስለምንታይ እዩ? ብንስሓ ናብ ኣምላኽ ስለ ዘይመፁ፣ ብጣዕሳን ብጓህን ብዛዕባ እቲ ሳዕቤን ሓጢኣት ኣብ ኣምላኽ ዝገበርዎን ኣብ ህይወቶም ዘስዕቦን ንመጻኢ ዘምጽኦን ሳዕቤን ብትኽክል ከይተረድኡ ከይተረትዑ፣ መንፈስ ቅዱስ ናባኻትኩም ምስ ዝወርድ ወይ ምስ ዝመጽእ ኢሉ ንዓለም ብዛዕባ ሓጢኣታ ክረትዓ እዩ፣ ብዛዕባ ጽድቂ፣ ብዛዕባ ፍርዲ ኢሉ ኣብ ወንጌል ዮሃንስ 16 ካብ 7 ክሳዕ 9 ጽሒፍዎ ዘሎ። ብሓጢኣት ከይተረታዕካ ኣሚነ ክትብል ኣይትኽእልን ኢኻ እሞ ለውጢ ዘይብሉ ህይወት ትነብር። መጽሓፍ ቅዱስ ብምሉኡ እግዚኣብሔር ዝለኣኾም ኣገልገልቲ ንስሓ ክሰብኩ እዩ ልኢኽዎም። ባዕሉ እግዚኣብሔር ብርሃን እዩ እሞ ናብ ብርሃን ክትመጽእ ከለኻ ይዘልፈካ። ስለዚ ትንሳሕ። ካልኣይ የሱስ መጺኡ ንስሓ እዩ ሰቢኹ። ቅድሚ የሱስ ክርስቶስ ዮሃንስ መጥምቕ መጺኡ ንስሓ ሰቢኹ። ኣብ ማቴዎስ ምዕራፍ 3 የሱስ ክርስቶስ ብድሕሪኡ መጺኡ ንስሓ ሰቢኹ። ማቴዎስ ምዕራፍ 4። እቶም 10 ልኡኻት የሱስ ክርስቶስ ሓይልን ስልጣንን ሂቡ ዝለኣኾም ድማ ንስሓ እዮም ሰቢኾም። ማርቆስ ምዕራፍ 6 ክሕውዩ ኣብ ኣጋንንቲ እኳ ስልጣን እንተሃቦም፣ ንሳቶም ግና እቲ መስርዕ ናይ ወንጌል ቅድም ሰብ ክንስሕ ኣለዎ ኢሎም እዮም ሰቢኾም። እዚ ኣብ ማርቆስ ምዕራፍ 6 ብግልፂ ተፃሒፉ ኣሎ። ክፍውሱ ይኮነን ልኢኹም፣ ኣጋንንቲ ከውፅኡ ይኮነን። ምኽንያቱ ንኣምላኽ እዩ ሰብ በዲሉ። ሓጢኣት ኣጋንንቲ ብምኽንያት ሓጢኣት እዮም ዕድል ዝረኽቡ እሞ፣ ስለዚ ቅድም ምስ ኣምላኽ የተዓርቅዎም ደኣ እምበር ንፈውሲ ወይ ንኣጋንንቲ ምውፃእ ኣይተቓላጠፉን። ከምዞም ናይ ሎሚ ኣገልገልቲ ይኮኑን፣ እቶም ብሓቂ ካብ እግዚኣብሔር ካብ የሱስ ክርስቶስ ዝተማህሩ። እንታይ ኢልዎም? ቁፅሪ 6 ምዕራፍ ማርቆስ ካብ 7፣ ነቶም 12 ደቂ ድማ ፀዊዑ በሎም፣ በብክልተ ክልእኮም ጀመረ፣ ኣብ ርኹሳት መናፍስቲ ከዓ ስልጣን ሃቦም። ከመይ ኢሎም እዮም ክወፁ እሞ እቶም ኣጋንንቲ? ከመይ ኢሉ እዩ ክሓዊ እሞ እቲ ሕሙም? ንመንገዲ ድማ በትሪ ጥራይ እምበር ልቆታ ኾነ እንጌራ ኾነ ገለ ገንዘብ እኳ ኣብ ቅናውትኹም ኣይትማልኡ በሎም። ይቕፅል። ሽዑ ቁፅሪ 12፣ ንሳቶም ድማ ወፂኦም ሰብ ክንሳሕ ሰበኹ፣ ብዙሓት ኣጋንንቲ ኣውፅኡ፣ ብዙሓት ሕሙማት እውን ዘይቲ ለለኽዮም ኣሕወይዎም። ቅድም ንስሓ፣ ድሓር ኣጋንንቲ ምውፃእ፣ ድሓር ሕሙማት ምፍዋስ። ምኽንያቱ ገሊኡ ሕማማት እውን ምስ ኣጋንንቲ ርክብ ስለ ዘለዎ። ብሳልሳይ ደረጃ ተሰሪዑ ኣሎ ሕማም። ቅድም ንስሓ። ስማዕ ኣታ ህዝቢ፣ ስማዕ፣ ሰዓትካ ቀዳማይ ሰሪዕካዮ ዘለኻ። መጀመርያ ኣምላኽ እዩ ተበዲሉ እሞ ሰብ ምስ ኣምላኽ ክትዓረቕ ግበር። ናይ ፈውሲ ነገር ኣይትቐድም። ናይ ሰብ ጉዳይ ቀዳማይ ኣይትስራዕ። እግዚኣብሔር ቀዳማይ ግበሮ። ተበደለ እግዚኣብሔር እዩ እሞ። እምበር እቶም 12 ልኡኻት ንስሓ ሰቢኾም። ሃዋርያት ከ? ከምቲ ኣቦይ ንዓይ ዝለኣኸኒ ኣነ ድማ ልእከኩም ኣለኹ ኢሉ ኡፍ ምስ በለሎም፣ ሓጢኣቱ ንዝሓዝኩምሉ ይተሓዘሉ፣ ሓጢኣቱ ንዝሓደግኩምሉ ድማ ይሕደገሉ ኢልዎም። እሞ ከምቲ ኣቦ ንየሱስ ዝለኣኾ እሞ ንስሓ ዝሰበኸ፣ ንሳቶም ከ እንታይ ሰቢኾም? ንስሓ፣ ንስሓ። ኣስተውዕል፣ ኣስተውዕሊ። ሰብ ንኣምላኽ ይበዲሉ። ሰብ ግን በቋራጭ ካብ እግዚኣብሔር ጽቡቕ ነገር ክረክብ ይደሊ። ነቲ ዝበደሎ ኣምላኽ ግና ብጓሂ፣ ብጣዕሳ፣ ብንስሓ፣ ብንብዓት ክምለስ ኣይደልን እዩ። ስለዚ ኣብ ዮሃንስ ምዕራፍ 20 ዝበልኩኹም ቃል ካብ 19 ክሳዕ 23 ተጻሒፉ ኣሎ። ኣብ ሉቃስ ከስምሮ ከሎ እዚ ቃል እዚ፣ ንሳቶም ድማ ንስሓ ሰበኹ እዩ ዝብል። ሉቃስ ምዕራፍ 24 እንተንቢብናዮ፣ ሉቃስ 24 ምስዚ ወንጌል ዮሃንስ ዘንበብናዮ ካብ ቁጽሪ 44፣ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባ ዝተጻሕፈ ኩሉ ክፍጸም ይግብኦ እዩ ዝበልኩኹም ቃለ እዩ በሎም። ሽዑ ነተን ጽሑፋት ከስተውዕልወን ኣእምሮኦም ከፈተሎም። ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸዓ ንስሓን ሕድገት ሓጢኣትን ካብ የሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። ስለዚ ወፂኦም ዝለኣኾም ንስሓ ሕድገት ሓጢኣት ቅድም እዮም ሰቢኾም። ብየሱስ ምእማን ኣይኮነን። ሕድገት ሓጢኣት ብደሙ ዝህበናስ ናብኡ ተመሊስና ናይ በደልና፣ ናይ ዓመፃና፣ ናይ ንዕቀትና፣ ናይ ድፍረትና ምእማን ናብ ቅድሚ እቲ ዓብዪ ዝኾነ እግዚኣብሔር መፂና ክንንሳሕ ከለና እዩ። እምበር ሃዋርያት እሰቢኹም። ጴጥሮስ ኣብ ግብሪ ሃዋርያት ምዕራፍ 2፣ ኣብ ግብሪ ሃዋርያት ምዕራፍ 8 ንስሓ ተነስሑ ወንጌል ምስ ሰበኾም፣ ንስኹም ስቕ ኢልኩምዎ ምስ በሎም፣ ልቦም ምስ ተወግአ፣ ምስ ተረትዐ፣ እቶም ኣሕዋትና እንታይ ደኣ እሞ ክንገብር ኢና? እንታይ እቲ መፍትሒ ኢሎም ብምሉእ ልቦም ምስ ተመቱ፣ ተነስሑ። ምርታዕ ጥራይ እኹል ኣይኮነ። ተነስሑ። ብስም የሱስ ክርስቶስ ንሕድገት ሓጢኣት ተጠምቑ፣ ውህበት መንፈስ ቅዱስ ድማ ክትቅበሉ ኢኹም ኢልዎ። ጳውሎስ ኣብ ግብሪ ሃዋርያት ብምሉእ ብዛዕባ ንስሓ ሰቢኹ ከም ዝረኣናዮ ኣብ ግብሪ ሃዋርያት ምዕራፍ 20 ኣንቢብናዮ። ኣብ ካልኣይ ቆሮንጦስ ንስሓ ከም ፍቓድ ኣምላኽ ዘይትጠዓሰሉ፣ ንስሓ ጓሂ ከም ፍቓድ ኣምላኽ፣ ጓሂ ከም ፍቓድ ኣምላኽ፣ ንኣምላኽ ከም ዝበደልካዮ ኣብ ቅድሚኡ ምጉሃይ ዘይትጠዓሰሉ ንስሓ ለውጢ እዩ ዘምጽእ። ለውጢ ዝረኸበ ናይቲ ዝቐደመ ሓጢኣቱ የስቆርቁሮ፣ የሕዝኖ፣ የሕፍሮ፣ የሕንኾ፣ የድንኖ እምበር ደፋር ኣይገብሮን። እምበር ጳውሎስ ንስሓ ሰቢኹ ካልኣይ ቆሮንጦስ ምዕራፍ 7፣ ካልኣይ ቆሮንጦስ 12 ዘይተነስሑ ኸይህሉ ኣብ ማእከልኩም ኢልዎ። ኣቱም ሰብ ቆሮንጦስ ክምለስ ከለኹ ኢልዎ። ንኣምላኽ ዘሕዝን ዘጉሂ ንዓይ ድማ ኣብ ቅድሚ ኣምላኽ ዘዋርደኒ ኣብ ማእከልኩም ከይርከብ እፈርህ ኣለኹ ኢልዎም። እንታይ ኢልዎም እምበኣር ኢልዎም? ቁፅሪ 20፣ ክመጽእ ከለኹ ምናልባሽ ከምቲ ኣነ ዘይደለኽዎ ኮይንኩም ከይረኽበኩም፣ ዘይደለኽዎ ኮይንኩም ከይረኽበኩም፣ ንዓይ እውን ከምቲ ዘይትደልይዎ ኮይነ ከይትረኽቡኒ፣ ምናልባሽ ባእሲ፣ ቅንኢ፣ ሻራ፣ ኩራ፣ ሕሜት፣ ሕሹኽሹኽ፣ ምንፋሕ፣ ህውከት ከይህልወኩም እፈርህ ኣለኹ። ክምለስ ከለኹ ኣምላኸይ ኣብ ቅድሜኹም ከየዋርደኒ፣ ኣነ እውን በቶም ቀደም ሓጢኣት ዝገበሩ እሞ ካብቲ ዝገበርዎ ርኽሰትን ምንዝርናን ዕብዳንን ዘይተነስሑ ብዙሓት ከይጉሂ እፈርህ ኣለኹ። ንኣመንቲ እዩ ጽሒፍዎ። ኣመንቲ ንዝበሃሉ እምበር ዮሃንስ እውን እግዚኣብሔር ብርሃን እዩ፣ ኣብኡ ድማ ጸልማት የልቦን። ኣብ ጸልማት እናተመላለሰ ኣብ ብርሃን ኣለኹ ዝብል ምስ እግዚኣብሔር ሕብረት የብሉን። እምበኣር ናብ እግዚኣብሔር፣ ናብቲ ብርሃን፣ ፍጹም ብርሃን፣ ኣብ ዘይቅረብ ብርሃን ዝነብር ምጻእ። ሽዑ በዲልካ ምዃንካ ተረታዕ፣ ሓጢኣትካ ተኣምን፣ ሽዑ ድማ ይቕረ ክብለልካ እዩ። ስለዚ ሸውዓተ ኣምላኽ ብቐንዱ፣ ዮሃንስ መጥምቕ፣ የሱስ፣ 12 ልኡኻት፣ ሃዋርያት፣ ጴጥሮስ፣ ጳውሎስ፣ ዮሃንስ ብምልኦም ንስሓ ሰቢኾም። ራእይ ዮሃንስ እውን ዮሃንስ ይጽሒፍዎ እሞ ንስሓ ኣሎ ኣብ ራእይ ዮሃንስ። እምበኣር ኣሕዋተይ፣ ንስሓ እንታይ እዩ? ነቲ ዘዋረድካይ ኣምላኽ ኣነ ዋረድ ንስኻ ክበር ምባል ማለት እዩ። ነቲ ዝነዓቕካዮ ኣምላኽ ኣነ ንዓቕ ንስኻ ግን ክበል ማለት እዩ። ንስሓ ናብ ኣምላኽ ማለት ነቲ ዝበደልካዮ ኣምላኽ ዕርቂ፣ ምሕረት ምሕታት እዩ። ንስሓ ማለት ነቲ ዝደፈርካዮ ኣምላኽ ክኸብር፣ ብፍሉይ ኣመለኻኽታ፣ ብዕብየት፣ ብርዝነት ክትጥምቶ ምጅማር ማለት እዩ። እግዚኣብሔር ይመስገን። ካልእ ከ ንስሓ ገጽ ኣምላኽ ይምለሰልካ። ሽዑ እቲ ዝጓሃየ፣ እቲ ዝሓዘነ፣ እቲ ገጹ ከዊልልካ ዝነበረ እግዚኣብሔር ገጹ የብርሃልካ፣ ገጹ ይመልሰልካ። እዚ ብስመይ ተሰመየ ህዝበይ ትሕት እንተበለ፣ ተተነስሐ፣ ካብ ክፉእ መንገዱ ተተመልሰ። ካልኣይ ዜና መዋዕል ምዕራፍ 7:14። ኣብ ቀዳማይ ጴጥሮስ ድማ ካብ ገጽ እግዚኣብሔር ዝመህር ምሕረት ክመጸልኩም ሲ ተመለሱ፣ ተነስሑ ኢልዎም። ኣብ ግብረ ሃዋርያት ማለት እየ ምዕራፍ 3 ጴጥሮስ ተዛረቡ። እምበኣር ንስሓ ስምረት ኣምላኽ ንሕድገት ሓጢኣት ደገ ይኸፍት። ምሕረት ብኡ እዩ ዝመጽእ፣ ካብ እግዚኣብሔር እዩ ዝነቅል፣ ባዕልኻ ተምጽኦ ኣይኮነ። እምበኣር ንኣምላኽ ምኽባር ከም ዝኾነ ኣብ ኢያሱ ምዕራፍ 7 ተነሳሕ ንኣምላኽ ድማ ክብሮ፣ ኣካን እንታይ ኢኻ ጌርካ ኢልዎ። ኣብ ወንጌል ዮሃንስ 9 ብዝግባእ ተዛረብዎ እኳ እንተዘይኮነ ደቂ እስራኤል ግና ምንሳሕ ንኣምላኽ ምኽባር ከም ዝኾነ ፈሊጦም ነቲ ዕዉር ሰብኣይ "ተነሳሕ ንኣምላኽ ድማ ክብሮ" ክብሉ ከለዉ ንርኢ። ኣብ ራእይ ዮሃንስ ድማ ፀሓይ ክንስሑ ኢሉ እግዚኣብሔር ዘጨንቕ ምስ ሰደደሎም ብሃሩርን ብምሕራር ፀሓይን ምስ ተጨነቐት ነፍሶም ናብ ኣምላኽ ይቕረ በለልና ኢሎም ክንዲ ዝምለሱ ንኣምላኽ ክብሪ ክህብዎ ኣይተረስሑን ይብል ራእይ ዮሃንስ 16። እምበኣር ብዙሕ ዓይነት ንስሓ ኣሎ። ፍረ ዘይብሉ ዘይጥዑይ ንስሓ ኣሎ፣ ፍረ ዘለዎ ጥዑይ ንስሓ ኣሎ። እቲ ጥዑይ ንስሓ ንንስሓ ዝበቅዕ ፍረ ምስኡ ተተሓሒዙ ኣሎ። ፍረ ዘይብሉ ዘይጥዑይ ንስሓ ኣበይ ይርከብ? ኣብ ማቴዎስ ምዕራፍ 3፣ ኣብ ግብሪ ሃዋርያት ምዕራፍ 8። ኣብ ማቴዎስ ምዕራፍ 3 ፈሪሳውያንን ሰዱቃውያንን ብልቦም ከይተረትዑ ንዮሃንስ ከይተቐበሉ እቲ ህዝቢ ክጥመቕ ሪኦም ብልቦም ዘይኮነስ ብደገ ተጠሚቖም። ንንስሓ ዝበቅዕ ፍረ ግበሩ። ካብኡ ተረፈ ማሕፀ ኣብቲ ጉንዲ ተነቢሩ ኣሎ። ፍረ ዘይፈሪ ዘበለ ኦም ክቁረፅ እዩ ኢልዎም። ንኣምላኽ ኣታሊልኩም ትኸዱ ከይመስለኩም ኣቶም ውሉዳት ማን ኢልዎም። ኣብ ግብሪ ሃዋርያት ምዕራፍ 8 ድማ ስምዖን ጠንቋሊ ኩሉ ሰብ ተነሲሑ ብየሱስ ኣሚኑ ክጥመቕ ከሎ ኣነ ድማ ንበይነይ ዶ ክተርፍ እየ ኢሉ ተጠሚቑ። ጴጥሮስ ግን ኣብ ግፍዕን ኣብ ሓጢኣትን ኣብ ክፍኣትን ከም ዘሎ ብመንፈስ ርእይዎ ተነሳሕ። ካብኡ ተረፈ ግደ የብልካን፣ ናይ ህይወት ግደ፣ ናይ መንፈስ ቅዱስ ግደ፣ ናይ ምድሓን ግደ የብልካን ኢልዎ። ሳኦል ከ ንዳዊት እናሳጎገ እግዚኣብሔር ግና ንዳዊት ካብ ሳኦል ከናግፎ ከሎ ርእዩ ኣብ ዳዊት ተነስሐ ክመስል ይነብዕ ነይሩ። ግን ከህድሞ ደኣ ይነብር ነይሩ እምበር ኣይተመልሰን እሞ ንስሓ ሳኦል፣ ንብዓት ሳኦል ለውጢ የብሉን። እቶም ጥዑይ ንስሓ ተነስሑ ግና ኣብ ማቴዎስ ምዕራፍ 9 ማቴዎስ ተጋዊ ብምሉእ ልቡ ተነሲሑ እቲ ናይ ቀረጽ ተግባሩ ገዲፉ ምሳሕ ዓዲሙ ንጎይታ ናብ ቤቱ ኣምጺእዎ እሞ። ካልኣይ ጥዑይ ንስሓ ጴጥሮስ ጃልብኡ ለቂሕዎ ኣብ ሉቃስ 5 ሽዑ ሙሉእ ለይቲ ክሕዝ ኣይከኣለን እሞ ብቓልካ ግና ነዚ መርበብ ይድርብዮ ኣለኹ ምስ በለ ብዙሕ ዓሳ ምስ ሓዘ ርኢ ኣቢልዎ፣ "ጎይታ ንስኻ ቅዱስ ኢኻ፣ ንዓኻ ዝበቅዕ ኣይኮንኩን፣ ንዓይ ንሓጥእ መሓረኒ፣ ካባይ ርሓቕ፣ ኣነ ሓጢኣተኛ" ኢሉ። ድሓርከ እቶም ካሕቱ ምስ በደለ ኣብ ማቴዎስ 26 መሪር ብኽያት በኺዩ ተመሊሱ ጎይታ ጥምት መሰበሎ። እቲ ሓቀኛ ንስሓ ንሱ እዩ። ተጋዊ ኣመንዝራ ዘኬዎስ ብምሉኦም እዚኦም ኣብ ሉቃስ ዘለዉ ወንጌል ሉቃስ ምዕራፍ 7 ርእሳ ዋሪዳ እታ ፍልጢ ኣመንዝራ እንዳ ስምዖን መጺኣ ብንብዓታ እናደረዘት ሓጢኣታ እናተኣመነት ክትናዘዝ ኮላ ርእሳ ዋሪዳ ናይቲ ተጋዊ ንዓይኒ ሓጥእ መሓረኒ ኢሉ ብጽድቂ ይኮነን ተኣሚኑ ናብ ሰማይ ዓይኑ ከቕንዕ እኳ ድፍረት ኣይነበሮን። ናይ ዘኬዎስ ንዓውረድ ኣብ ቤትካ ሎሚ ነዛ ቤት እዚኣ ምድሓን ይኹነላ ምስ በሎ ብምሉኡ ተነሲሑ ኩሉ ዝዓመጾ ድማ ከም ዝመለሰ መስኪሩ ኣሎ። ሻድሻይ ኣብ ግብሪ ሃዋርያት እቶም ክሰግዱ ዝመጹ ወንጌል ምስ ሰምዑ ብምሉእ ልቦም ተነሲሖም ተጠሚቖም ናብታ ማሕበር ተጸንቢሮም እዮም። ሻውዓይ ጠንቆልቲ ኣብ ኤፌሶን ዝነበሩ ኣብ ግብሪ ሃዋርያት 19 መጽሓፍቶም እናንደዱ ብንስሓ ናብ ኣምላኽ ተመሊሶም እዮም እሞ እምበኣር ወንጌል ብርሃን ወንጌል ዝበርሃሉ ሰብ ቅድም ይንሳሕ፣ ድሓር ይኣምን፣ ብድሕሪኡ ይጥመቕ፣ ድሕሪኡ ድማ መንፈስ ቅዱስ ይሰምሮ፣ ንመንፈስ ቅዱስ ምቹእ ይኸውን። እምበኣር ሓቀኛ ለውጢ ብንስሓ እዩ ዝጅምር። እግዚኣብሔር ይባርኩም። ኣሜን።